እዙይ راديو إرنا ድምጽ ራዲዮ ኤረና እዩ። ዕለታዊ ዜና ኣብ ኤርትራ ብኣህጉራዊ ማዕከን ቆልዑ ዝተመወለ ክታበት ጸረ አንቅጺ ብደረጃ ሃገር ይውሃብ ኣሎ። እቲ ካብ 15 ሕዳራት ሒዙ ብዞባ ማዕከል ዝተበገሰ ሰፊሕ ሸፈነ ክታበት ጸረ አንቅጺ ክሳብ መወዳእታ ናይዚ ዓመት እዚ ኣብ መላእ ሃገር ክቕጽል እዩ። ዩኒሴፍ ህይወት ዘድሕን እናተባህለ ዝግለጽ ዝተፈላለየ ክታበት ዝሓዘት ፍልይቲ ነፋሪት ኣብ መጀመርያ ወርሒ ጥቅምቲ ናብ ኤርትራ ብህጹጽ ምልኣኹ ይዝከር። እቲ ብህጹጽ ዝተላእከ ክታበት 20,000 ኪሎ ዝምዘን ኮይኑ 4.3 ምዕቀን መድሃኒት ወይ ዶዝ ዘለዎን ንዝተፈላለየ ሕማማት ንምክልኻል ዘገልግልን እዩ። ካብዚ እቲ ዝበዝሐ ኣብ ኤርትራ ግኑን ተርእዮ ኮይኑ ዘሎ ሕማም አንቅጺ ወይ መንንጃይትስ ንምክልኻል ዝሕግዝ ክታበት እዩ። ኣብ ኤርትራ ንዝርከቡ ካብ 1 ክሳብ 29 ዓመት ዝዕድሚኦም 3 ሚልዮን ቆልዑን መንእስያትን ድማ በዚ ክሳድ ብምድራቕ ክሳብ ሞት ዘብጽሕ ሕማም ከይጥቅዑ ኣብ ምክልኻል ክዋፈር ምዃኑ ዩኒሴፍ ኣቐዲሙ ገሊጹ እዩ። በዚ መሰረት ድማ ካብ ዝሓለፈ ሰሙን ጀሚሩ ዝካየድ ዘሎ ክታበት ጸረ አንቅጺ ብደረጃ ሃገር ይቕጽል ኣሎ። ጸረ አንቅጽን ከም ቫይታሚን ኤን ዝኣመሰለ ክታበት ንምዕዳል ብደረጃ ሃገር ልዕሊ 650 ቀዋምን ተንቀሳቐስን ነቑጣታት ተዳልዩ ከም ዘሎ ሚኒስትሪ ጥዕና ኤርትራ ኣፍሊጡ። ኣብ ምብራቕ ሱዳን ፖርት ሱዳን ኣብ መንጎ ቀቢላታት ቤን ዓምርን ሃደንደዋን ብዝተጓሃረ ግጭት ብውሕዱ 3 ሰባት ክሞቱ ከለዉ 24 ድማ ከም ዝቆሰሉ ማሕበር ሓካይምቲ ሃገር ገሊጹ። ድሕርቲ ብ18 ሕዳር ዝወልዐ ግጭት ኣብቲ ዞባ ሰዓታት እትኦቶ ክእወጅ ከሎ ፍሉይ ሓይሊ ሱዳን ናብቲ ከባቢ ከም ዝተላእከ ፖሊስ ሱዳን ኣረጋጊጹ። እቲ ግጭት ኣሚን ዳውድ ዝተባህለ ካብ ዓበይቲ ዓዲ ቀቢላ ቤን ዓምር ንዘካየዶ ጎስጓስ ካብ ቀቢላ ሃደንደዋ ድሕሪ ዝገጠሞ ተቃውሞ ከም ዝተወልዐ ነበርቲ እቲ ከባቢ ሓቢሮም። ሃደንደዋ ኣብ ምብራቕ ሱዳን ዓብላሊ ቀቢላ ምዃኑ እዩ ዝግለጽ። ኣብ ፖርት ሱዳን ናብ ወርሒ ነሓሰ ናይዚ ዓመት እዚ ኣብ መንጎ ቀቢላታት ቤን ዓምርን ኣልኑባን ተመሳሳሊ ግጭት ተኸሲቱ ምንባሩ ይዝከር። ኣብ ማሕዳሪ ናይቲ ዞባ ነበር ጀነራል ቃስም ዓብደልፈረጅን ሓላፊ ጸጥታውን ነቲ ግጭት ንምቁፅጻር ቁልጡፍ ስጉምቲ ኣይወሰድኩምን ተባሂሎም ካብ መዝነቶም ከም ዝሰኣልዩ ኣይርስዓን። ሕቡራት ኢማራት ዓረብን ኢትዮጵያን ወተሃደራዊ ስምምዕ ክገብራ ዝኽእለን መዘክር ከም ዝኸተማ ኣገልግሎት ዜና ኢማራት ሓቢሩ። ነቲ ስምምዕ ብ19 ሕዳር ኣብ ዱባይ ዝኸተሙ ብወገን ኢትዮጵያ ሚኒስትር ምክልኻል ኣቶ ለማ መገርሳ ክኸውን እንከሎ ብወገን ኢማራት ድማ ሚኒስትር ዴኤታ ሚኒስትር ምክልኻል መሐመድ ቢን ኣሕመድ ኣልቦዋርዲን እዩ። ዝርዝር ናይቲ ዝኸተመ መዘክር ኣይተሓበረን። እቲ መዘክር ዝተኸተመ ጎኒ ጎንቲ ኣብ ዱባይ ዝካየድ ዘሎ መበል 16 ምርኢት ነፈርቲ እዩ። ምርኢት ነፈርቲ ዱባይ ነፈርቲ ውግእ፣ ሄሊኮፕተራትን ካልኦት ዓይነታት ነፈርትን ዝሸጣ ሃገራት ፍርያትን ንዕዳጋ ዓለም ዘላልያሉ ሓደ ካብ ዓበይቲ ማእከል ንግዳዊ ምርኢታት ዓለምና እዩ። ኢትዮጵያ ሓይሊ ኣየራ ንምዕባይ ካብ ፈረንሳውን ነፈርቲ ውግእን ሄሊኮፕተራትን ንምሽማት ዘቕረበቶ ዝርዝር ኣብ ሰሙን እዚ ምቅልዑ ይፍለጥ። زينة أبزي فتصم. إذاعة إرنا الدولية صوت أريتري مستقل. راديو إرنا ناطقة دمص إرتراويان. مدام من السياد على راديو إرنا. سلام نعكم يكون خبركم سمعتي راديو إرنا فلايك أمدام من السياد كم يتغنيو. أبزلخمو دحن هالو كموت رحموس النهون اللمون ساعتنا أخيلو نعخم يخوني أمزبلنا مدبات حيزنا أب ساعتنا ترخيبنا لنا كسافت سامي مدبنا مسانا خد صنحو بخبر زعدمكم أخبرت محاريه سنة مكتتا مدام من السياد عبريدي رنا بريزيدنت بوليفيا إيفو موراليس أب سومنزي بحزب سراويتن سلطانو خجدف دحر استجبرلو برتوع صوتي سلطانو جريفو أبزي حزنا يزلنا سمون دا مكسيكو خادم كم استجدده استفل عليها من جتات زينا حبيرنا الله كم ذكر إيفو موراليس نزحلف 10 عامات كم بريزيدنت بوليفيا خوينو كجلجلت سنحه مبل 8 بريزيدنت تهاجريو نسلست أجر مرجعت عويتو أبسلطان سنحه مرح دمي إيفو موراليس أب تاريخ للتشحن شدشتن من رجعت عويتو نفس التانك متسن كله
ብዙሓት ተንተንቲ ፖለቲካ ኣብ ታሪኽ እቲ ሃገር ሓድሽ ምዕራፍ ከም ዝኸፈተ ገይሮም ከም ዘጋውሑ ዝፍለጥ እዩ እዚ ዝኾነሉ ቀንዲ ምኽንያት ኤቮ ሞራለስ ኣብ ታሪኽ መሪሕነት እቲ ሃገር ንመጀመርያ ግዜ ካብቶም ኣብ ትሑት መነባብሮ ዝነብሩ ደቀባት ቦሊቪያ ዝመፀ ብምዃኑን ዘይከምቶም ቅድሚኡ ዝነበሩ ፕሬዚደንትታት ምዃኑን እዩ ንሱ ኣብታ ሃገር ሳዕሪሩ ንዝነበረ መሃይምነት ድኽነት ከምኡውን ዘይምዕሩይ ኣታዊታትን ከጥፍእን ከጽብብን ኣበርቲዑ ከም ዝሰርሕ ይማባጻዕ ስለ ዝነበረ እዩ ቦሊቪያ ኣብ ማእከላይ ኣሜሪካ ትርከብ ሃገር ኮይና 11 ሚልዮን ህዝቢ ዘለዋ ወደብ ኣልቦ ሃገር እያ ስምታ ሃገር ካብ ሓርነታዊ ተቐላሳይ ሲሞን ቦሊቨር ዝመጽ ኮይኑ ዋና ከተማት ሃገር ሱክረ ትበሃል ምልሲልና ናብ ታሪኽ ኤቮ ሞራለስ ምስ ንርኢ ኤቮ ሞራለስ ኣብ ጥቅምቲ 26,1959 ካብ ኢድ ናብ ኣፍ ካብ ዝነበሩ ሓረስቶት ስድራ ቤት ኣብ ኣውራጃ ኦሬኒካ ኢሳላዊ ዝበሃል ከባቢ ዝተወልደ እዩ ኣብ ኢሳላዊ ምስ ኣቦኡን ኣዲኡን ክልተ ኣሕዋቱን ኣብ ኣጓዱ እናነበሩን ተኽሊ ኮካ ከምኡውን ድንሽ እናፍረዩ ይናበሩ ከም ዝነበሩ ታሪኽ የዘንቱ ካብታ 7 ቆልዑ ዘፍረየት ስድራ ቤት ሞራለስ 4 ገና ብቆልዑቶም ስለ ዝሞቱ ንሱን ክልተ ኣሕዋቱን ጥራሕዮም ብህይወት ከዓብዩ ክኢሎም ኤቮ ሞራለስ ኣብ ግዜ ቁልዕነቱ ነቶም ብሕርሻ ዝናበሩ ድኻታት ስድርኡ ክሕግዝ ላዕልን ታሕትን ይብል መንባሩን ኣብ ገለ እዋን ጀላት እናሸጠ ኣብ ካልእ እዋን ከዓ ንኽልተ ቅነ ዝኣክል ምስ ኣቦኡን ሓውን ጥራሕ እግሩን ተጓዒዙ ኮካን ዕፉንን ብጨውን ድንሽን ንኽላወጥ ይጓዓዝ መንባሩ ክጥቀስ ዝከኣል እዩ ቁልዕነት ኤቮ ሞራለስ ከም ዝተገለጸ ኮይኑ ወዲ 13 ዓመት ምስ ኮነ ሓንቲ ጋንታ ኩዕሶ እግሪ ኣቂሙ ንሱ ሓለቓ እታ ጋንታ ኮይኑ ክነጣጠፍ ከም ዝጀመረን እዛ ኣጋጣሚ ምናልባት እታ ንመጀመርታ ግዜ ናይ መሪሕነት መንቋቋሕታ ዝረኸበላን መስኮት ናይ መጻኢ ህይወቱ ከይኮነት ከም ዘይትተርፍ ንኤቮ ሞራለስ ብቐረባ ዝፈልጥዎ ሰባት ይገልጽዎ ሞራለስ ካብ ድኻታት ስድራ ደኣ ይምጻእ እምበር እታ ስድራ ቤት ሞራለስ ከም መብዛሕትኦም መዛንኡ መሃይም ኮይኑ ከይተርፍ መታን ካብተን ዝረኽቦን ቁሩብ ቁራቦ ትምህርቱ ክከታተል ናብ ትምህርቲ ሊኢኾሞ እዮም ካብቶም ዝናኣዱ ተምሃሮ እኳ ኣይንበር እምበር ትምህርቱ ኣብ ዓውዲ ሕርሻ ክከታተል ግን ክኢሉ እዩ ጎኒ ጎኒ ትምህርቱ ከም ሰራሕ ሕጡብ ሚነዋለ ወቃዕ ጥሩምባ ኮይኑ እናሰርሐ ነፍሱ ይኣሊ ነይሩ ድሒሩ ሞራለስ ጋዜጠኝነት ከመሃር እኳ ይደልን ተነበረ ክሰልጦ ግን ኣይከኣለን ኣብ 1977 ናይ ትምህርቲ ምቕጻል ሓሳቡ ገዲፉ ናብቲ ግዴታዊ ዝኾነ ሃገራዊ ኣገልግሎት ብምውራድ ከም ወታደር ከገልግል ጀሚሩ ኣብቲ ግዜቲ ቦሊቪያ ብፖለቲካ ዘይርጉእነት ትናወጸሉ ዝነበረት ግዜ ብምንባሩ ከም ውጽኢቱ እቲ ሃገር ኣብ ውሽጢ 2 ዓመት 5 ፕሬዝደንትታትን 2 ወታደራዊ ዕልዋታትን ክትርኢ ክኢላ እያ ጀነራል ዴቪድ ፓዲላ ብዕልዋ ስልጣን ምስ ሓዘ ኤቮ ሞራለስ ኣብቲ ፕሬዝደንታዊ ፓላስ ከም ሓለዋ ተመዲቡ ክሰርሕ ጀሚሩ ሞራለስ ናብ ስልጣን ፕሬዝደንትነት ቅድሚ ምምጽኡ ኣብ ዝተፈላለየ ጽፍሒ ከም ዘገልገለ እዩ ዝንገረሉ ኣብ 1978 ሃገራዊ ኣገልግሎት ድሕሪ ምፍጻሙ ኣብ መፍራይ ኮካ ዝበሃል ተኽሊ ዝተዋፈረ ሓረስታይ እዩ ነይሩ ንመጀመርያ ግዜ ስሙ ዝገነነሉ ከም ኣባል ማሕበር ሸቃሎ ኮካ ኮይኑ ክነጥፍ ኣብ ጀመረሉ ግዜ እዩ ኣብቲ ግዜቲ ኣንጻር ኣሜሪካን መንግስቲ ቦሊቪያን ክነጣጠፍ ጀሚሩ ኤቮ ሞራለስ ኣንጻር ሃፀይነት ኣሜሪካን ከምኡውን ኣንጻር መንግስቲ ቦሊቪያ ክነጣጠፍ እንከሎ ኣንጻር ምጉዕጻጽ ባህሊ ኢንድያን ከምኡውን ኣንጻር ጽልዋ ኣሜሪካ ኣብቲ ሃገር ኣበርቲዑ ተቃውምኡ ኣስሚዑ ቀንዲ ካብቲ ኤቮ ሞራለስ ኣንጻር መንግስቲ ቦሊቪያ ኣተኪሩ ዝቃለሶ ዝነበረ መንግስቲ ቦሊቪያ ተኽሊ ኮካ ንምጥፋእ ኣበጊስዎ ዝነበረ ፖሊሲ እዩ መንግስቲ ቦሊቪያ ተኽሊ ኮካ ዕፀ ፋርስ መስርሒ ይውዕል ኣሎ ክብል እንከሎ ሞራለስ ከዓ የስ ኮካ ኖ ድራግስ ብዝብል መሪሕ ጎስጎሰ እሞ ብርቱዕን ቀጻልን ተቃውሞ የስምዕ ነይሩ ኣብ ሃገረ ቦሊቪያ ብዙሓት ሓረስቶት መነባብሮኦም ካብ ቆጽሊ ኮካ ምዃኑ እዩ ዝፍለጥ ሞራለስ ብሰንክቲ ዘካይዶ ዝነበረ ብርቱዕ ተቃውሞ ብዙሕ ግዜ እኳ ተኣሲሩ ይምበር እቲ ማእሰርቲ ግን ነቲ ናይ ቃልሲ ፍናኑ ኣያዳኸሞን ከም ውጽኢቱ ድማ ኣብ 1995 ቲማስ ናይ ዝበሃል ውድብ መራሒ ኮይኑ ብወግዒ ኣብ ፖለቲካ ክነጥፍ ጀሚሩ ኣብ 1997 ኣብ ዝተገበረ ምርጫ ኣባል ሃገራዊ ባይቶ እቲ ሃገር ኮይኑ ተመረጸ
በቶም ቀጻሊ ዝገብሮም ዝነበረ ቀስቀስቲ ህዝባዊ መደረታትን ንታሕተዋይ መነባብሮ ዘለዎም ደቀባትት ሃገር አመልኪቱ ዝገብሮ ዝነበረ ጎስጓሳትን ተፈላጥነቱን ህቡብነቱን ኣብ ፖለቲካት ሃገር እናዓበየ ኸደ ኣብ 2002 ኣብ ፕሬዝደንታዊ ምርጫት ሃገር ካልኣይ ኮይኑ እኳ እንተተዓወተ ብሰንክቲ አንጻር መንግስቲ ዝገብሮ ጎስጓስ መምቕራሕ መሬትን ባህርያዊ ሃብትን ብፍላይ ከዓ ኣብ ዕደናጋ ዘተኮረ ካብ ሃገራዊ ባይቶ ተሰጊጉ ሞራለስ ደጊሙ ኣብ 2006 ተወዳዲሩ ከም ፕሬዝደንት ሃገር ምስተመርጸ አንጻር ነጻ ዕዳጋን ሃጽያውነትን ክሰርሕ ምዃኑ ድሕሪ ምፍላጡ ብዘይ ወዓል ሕደር ብዙሕ ማሕበራዊ ቁጠባ ጽገናታትን ገይሩ ገለ ካብቲ ጽገናታት ኣብ ልዕሊ ዕደናጋ ዝቀረጽ ምውሳኽ ብዝተረኸበ ኣታዊ አንጻር ዝተፈላለየ ፕሮጀክትታት አንጻር መሃይምነት ድኽነት ዓሌትነት ከም ዝውዕል ገይሩ እታ ሃገር ምስ ካብ ጽግዕተኛነት ባንክ ዓለም ለኻዊ ማዕከን ገንዘብን ብምውጻእ ቁጠባኣ ነጻ ዕዳጋ ናብ ሃውሲ ምእኩል ዕዳጋ ብምስጋር እታ ሃገር በቲ ኤቮኮኒዝም ብዝብል ስነ ቁጠባዊ ፖሊሲ ክትምራሕ ፖሊሲ ሓንጺጹ ቀጺሉ አሜሪካ ብልዕሊ ቦሊቪያ ዝነበራ ጽልዋ ብምህሳስ ምስ ሓይልታት ጸጋም ናይቲ ከባብን ዓለምን ጽቡቕ ዝምድና መስሪቱ ክሰርሕ ጀመረ ሞራለስ ኣብ 2006 ብምርጫ ናብ ስልጣን ድሕሪ ምምጽኡ ክልተ ግዜ ብምርጫ ተዓዊቱ ኣብ ስልጣን ክጸንሕ ክኢሉ እዩ ኣብ 2009 ከምኡውን ኣብ 2014 ኣብ ዝተገበረ ፕሬዝደንታዊ ምርጫታት ተሃገር ንኽልተ ተኸታተልቲ እግሪ ፕሬዝደንት ክኸውን ተመሪጹ እዚ ከምዚሉ እንከሎ ኣብዚ ሒዝናዮ ዘለና ዓመት ኣብ ጥቅምት 20 ኣብ ዝተኻየደ ምርጫ ከዓ 47.1 ሚእታዊት ብምምጻእ ፕሬዝደንት ሃገር ኮይኑ ክቕጽል ምዃኑ እኳ ፍሊጡ እንተነበረ ህዝቢ እቲ ምርጫ ምድንጋራት ነይርዎ እዩ ብምባል አንጻሩ ሰላማዊ ሰልፊ ወጽዩ ነቲ ህዝባዊ ተቃውሞ ሓይሊ ፖሊስ ምስ ተሓወሶ ከዓ እቲ ሃገር ናብ ዘይርጉእነት ምስ ኣተወት ሓለቓ ስታፍ እቲ ሃገር ኤቮ ሞራለስ ካብ ስልጣኑ ክወርድ ድሕሪ ምሕጥላቡ ኣብዚ ሒዝናዮ ዘለና ሰሙን ኣብ ሜክሲኮ ዕቑባ ክሓትት ተገዲዱ ውሑዳት ደገፍቲ ፕሬዝደንት ኣብቲ ሃገር ድኽነትን መሃይምነትን ንምጥፋእ ጽቡቕ ከም ዝሰርሐ ክዛረቡ እንከለዉ ብዙሓት ግን እቲ ፕሬዝደንት መብጽዑ ከም ዘይፈጸምን እቲ ሃገር ኣኽራሪት ጸጋም ክትከውንን በቲ ንተኽልኾ እኳ ዝሃቦ ደገፍ ከዓ ዘይሕጋዊ ዕጸፋ ርስክ ተፍርን ኣተባቢዑ እዩ ብምባል ይኸስዎ ኣለዉ በአንጻር ሞራለስን ገለ ሃገራትን ከዓ እቲ ኣብ ቦሊቪያ ኣጋጢሙ ዘሎ ዕልዋ መንግስቲ እዩ ብምባል ይገልጽዎ ኣለዉ እዚ ኮይኑቲ ብዙሕ ጣቃዒትን ፍቕሪ ህዝብን ናብ ስልጣን ዘምጽኦ ኤቮ ሞራለስ ሎሚ ስልጣኑ ራሕሪሑ ኣብ ጎረቤት ሃገር ሜክሲኮ ተዓቂቡ ይርከብ ኣሎ እቲ ቀንዲ ጠንቂ ፍሽለት መራሕቲ ኣብታ ሓንሳብ ኮፍ ዝበልዋ መንበር ተጣቢቆም ክነብሩ ምድለዮም እዩ ከም ወዮ ፍጹም ሓይሊ ፍጹም ብልሽውነት ይወልድ ዝበሃል ከዓ ቀስ እናበሉ ናብ ፍጹም ውልቀ ምልክነት ምስግጋሮም ዘይተርፍ ጉዳይ እዚ ታሪኽ እዚ ብፍላይ ኣብ ድኻታት ሃገራት ኣፍሪቃ ከምኡውን ደቡብን ማእከላይን ኣሜሪካ ልሙድ ተርኢ እዚ ሬድዮ ኤረና ድምጽ ራድዮ ኤረና ዝኸበርኩም ተኸታተልቲ መደብ መንእሰያት ንሎሚ ዝበልናዮ መደብ ከም ዝተኸታተልኩሞ እዩ ነይሩ ኣብዚ መጽእ ሰሙን ብኻልእ ትሕዝቶታት ክሳብ ንራኸብ ሰናይ ቀነ መደብ መንእሰያት ኣብ ሬድዮ ኤረና